ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሓምሻይ መድረኽ ቱር ደ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ነፍሲ ወከፍ መድረኽ ሓደሽቲ ኣርእስቲ እናፈጠረ ዝቕጽል ዘሎ መበል 112 ቱር ደ ፍራንስ ረቡዕ 9 ሓምለ ብሓምሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ ኣብ ከተማ ኬን እትካየድ 33 ኪሎ ሜተር ዝርሕቐታ ኣብ ማልያታት ፍልልይ ክትፈጥር ትጽቢት ዝተገብረላ ናይ ውልቂ ናይ ግዜ ውድድር ንምክያድ እዮም በብደረጅኦም ኣብ መበገሲ ቦታ ተረኺቦም። ኣብ ናይ ዝሓለፈት ሳልሰይቲ መድረኽ ኣብ ድሕሪ መጋረጃ ናይዚ ውድድር ካብ ዝተፈጥሩ ኣርእስትታት ተቐዳደምቲ ናብ መዛዘሚ ሳልሳይ መድረኽ ንኽበጽሑ 2 ሰዓታት ኣብ ዝተረፎም ሓደ ዕላምኡ ዘይተገልጸ ሰብ ኣብ ቅጽበታዊ ውድድር ዝካየደሉ ቦታ ካራ ሒዙ ከም ዝተረኽበን ፖሊስ ናይቲ ከባቢ ድማ ነቲ ውልቀ ሰብ ንምሓዝ ኣብ ዘካየድዎ ጻዕሪ ሓደ ኣኽባሪ ጸጥታ ከም ዝተሃርመ ፖሊስ ናይቲ ከባቢ ገሊጹ። እቲ ካራ ሒዙ ዝተረኽበ ሰብ ንምንታይ ዕላማ እዩ ከምኡ ገይሩ ጌና ፖሊስ ኣብ ቀጻሊ ብሓድሽ ሓበሬታ ክምለስ ምዃኑ ኣፍሊጡ ኣሎ። እዚ ገለ ካብቲ ኣብ ሳልሳይ መድረኽ ዝተኸስቱ ሲናርዮታት ናይዚ ናይ ሎሚ ዓመት ቱር ዲ ፍራንስ እዩ። ኣብዛ ናይ ውልቂ ናይ ግዜ ውድድር መድረኽ እቲ ቀዲሙ ዝተበገሰ ኣባል ኣስታና ሻምፒዮን ካዛኪስታን ናይ ውልቂ ናይ ግዜ ውድድር የቨግኒ ፌዶሮቭ እዩ። ኣብዚ ናይ ሎሚ ዓመት ውድድር ቱር ደ ፍራንስ እቲ ዝበዝሐ ናይ ፕሮፌሽናል ዓወት ዘለዎ እቲ ኣብ ሳልሳይ መድረኽ መበል 100 ዓወቱ ዝተጓናጸፈ ታደይ ፖጋቻ እዩ። ፈረንሳዊ ኣርናው ዲማር 97፣ ስሎቬንያዊ ፕሪሞዝ ሮግሊች 91፣ ሆላንዳዊ ዲላን ግሪኖቬገን 77፣ ቤልጅማዊ ሬሚኮ ኤቨነፐል 63 ቀዳሞት ሓሙሽተ ዝበዝሐ ናይ ፕሮፌሽናል ዓወት ዘለዎም ተቐዳደምቲ እዮም። ኣብዛ ውድድር ሸሞንተ ናይ ሃገሮም ሻምፒዮን ናይ ግዜ ዝኾኑ ተቐዳደምቲ ብባንዴራ ሃገሮም ዝወቀበ ማልያ ክለባቶም ገይሮም ኣብ ውድድር ክጽመዱ እዮም። ሻምፒዮን ስዊዘርላንድ ማውሮ ሽሚድ፣ ሻምፒዮን ቤልጁም ሬሚኮ ኤቨኖፐል፣ ሻምፒዮን ኖርወይ ቶቢያስ ፎስ፣ ሻምፒዮን ጀርመን ማክሲሚሊያን ሻሽማን፣ ሻምፒዮን ኣውስትራልያ ሉክ ፕላፕ፣ ሻምፒዮን ካዛኪስታን የቨግኒ ፌዶሮቭ፣ ሻምፒዮን ላቲቪያ ቶማስ ኩጅኒስን ሻምፒዮን ፈረንሳ ብሩኖ ኣርሚራልን እዮም። ስሎቬንያዊ ታደይ ፖጋቻን ዴንማርካዊ ሬሜኮ ኤቨኖፖልን ኣብ ታሪኾም ኣብ 13 ናይ ውልቂ ናይ ግዜ ውድድራት ኣንጻር ሓድሕዶም ተጻዊቶም። ስሎቬንያዊ ታደይ ፖጋቻን ዴንማርካዊ ዮናስ ቪንጌጋርድን ኣብ ታሪኾም ኣብ 13 ናይ ውልቂ ናይ ግዜ ውድድራት ኣንጻር ሓድሕዶም ተጻዊቶም። ካብዞም 13 ውድድራት ድማ ታደይ ፖጋቻ ኣብ ሸሞንተ ውድድራት ልዕሊ ቪንጌጋርድ ዝበለጸ ሰዓት ሃሪሙ። ብዘይካዚ ታደይ ፖጋቻ ኣንጻር ሻምፒዮን ዓለም ናይዚ ውድድር ሬሜኮ ኤቨኖፐል ኣብ ዘካየዶም ሸሞንተ ናይ ውልቂ ናይ ግዜ ውድድራት ኣብቶም ሸውዓተ ሬሜኮ ኤቨኖፐል ንፖጋቻ ስዒርዎ። ነዛ መድረኽ ሻምፒዮን ዓለም ናይዚ ዓውዲ ቤልጅማዊ ሬሚኮ ኤቨኖፐል ክዕወተላዩ ዝለዓለ ግምት ረኺቡ። ንኤቨኖፐል ተኸቲሎም ድማ ታደይ ፖጋቻ፣ ዮናስ ቪንጌጋርድ፣ ጃኦ ኣልሜዳ፣ ኤድዋርዶ ኣፊኒ፣ ፕሪሞዝ ሮግሊች፣ ማቲዮ ጆርጊንሰን፣ ወንት ቫን ኣርት፣ ቶቢያስ ፎስን ድማ ነዛ መድረኽ ክዕወቱላ ግምት ዝረኸቡ ተቐዳደምቲ ነይሮም። ስሎቬንያዊ ታደይ ፖጋቻ ኣብ ናይ ፕሮፌሽናል ሞይኡ ኣብ ዘካየዶም 38 ናይ ውልቂ ናይ ግዜ ውድድራት ኣብቶም 28 ምስ ቀዳሞት 10 ብምዃን ጸወቱ ወዲኡ። ቀንዲ መወዳድርቱ ዴንማርካዊ ቪንጌጋርድ ድማ ቅድሚ ሕጂ ኣብ ዘካየዶም 41 ናይ ውልቂ ናይ ግዜ ውድድራት ኣብቶም 22 ምስ ቀዳሞት 10 ብምዃን ጸወቱ ወዲኡ። 9 ሓምለ ኣብ ታሪክ ቅድድም ብሽክለታ ዓለም ኣፍሪቃን ኤርትራን ብፍሉይ ትዝከረላን ከም ታሪክ ተሰኒዳ ዘላ ዕለት እያ። ኣብ 2015 9 ሓምለ ልክዕ ከምዛ ሎሚ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ኣብ ሻድሻይ መድረኽ ምስ ብሬክ ኣወይ ዝገበረት ጉጅለ ውዒሉ ብዝኣከበን ሰለስተ ነጥቢ ናይ ፈለማ ኣፍሪቃዊ ማልያ ኣንበሳ ዓቐብ ዝተኸድነ ተቐዳዳማይ ኮይኑ። ዳንኤል ነታ ማልያ ኣብ ግዜኡ ንኣርባዕተ መዓልትታት ተኸዲንዋ። ማልያ ኣንበሳ ዓቐብ ዝወለደቶ ድማዩ ቢንያም ግርማይ ኣሰር ኣያታቱ ስዒቡ ቀጠልያን ጻዕዳን ማልያታት ናብ ሕሳብ ኤርትራን ጸሊም ሕብረተሰብ ኣፍሪቃን ኣታዊ ገይርወን። ኣብዛ ሓምሸይቲ መድረኽ ዝተኻየደ ናይ ውልቂ ናይ ግዜ ውድድር ኣብ መወዳእታ ኣብ ዝተዓቀነ ግዜ ኣባል ሶዳል ኩስቴ ቤልጁማዊ ሬሜኮ ኤቨኖፐል ኣብ ሰዓት 53.9 ኪሎ ሜትር እናረገጸ ንውድድሩ ብ36 ደቂቕን 42 ካልኢትን ብምዝዛም ዕዉት ሓምሻይ መድረኽ ናይዚ ውድድር ኮይኑ። ስሎቬንያዊ ታደይ ፖጋቻ ብ16 ካልኢታት ድሒሩ ካልኣይ፣ ኢጣልያዊ ኣባል ቲም ቪዝማ ኤድዋርዶ ኣፊኒ ብ33 ካልኢት ድሒሩ ሳልሳይ፣ ፈረንሳዊ ብሩኖ ኣርሚራል ብ35 ካልኢት ድሒሩ ሓምሻይ፣ ስሎቬንያዊ ፕሪሞዝ ሮግሊች ብደቂቕን 19 ካልኢትን ድሒሩ መበል 12፣ ዴንማርካዊ ዮናስ ቪንጌጋርድ ድማ ድማ ብደቂቕን 21 ካልኢትን ድሒሩ መበል 13 ተርታ ሒዙ። ኣባል ኢንተርማርሼ ኤርትራዊ ቢንያም ግርማይ ድማ ኣብ ሰዓት ብገምጋም 48.8 ኪሎ ሜትር እናረገጸ ካብ ዕዉት መድረኽ ኤቨኖፐል ብ3 ደቂቕን 47 ካልኢትን ድሒሩ መበል 61 ተርታ ሒዙ ውድድሩ ዛዚሙ። በዚ መሰረት ስሎቬናዊ ታደይ ፖጋቻ ብ17 ሰዓትን 22 ደቂቕን 58 ካልኢትን መሪሕነት ቱር ዲ ፍራንስ ካብ ሆላንዳዊ ማቲው ቫንደርፖል ተረኪቡ። ቤልጅማዊ ዕዉት ሓሙሻይ መድረኽ ሬሜኮ ኤቨኖፐል ብ42 ካልኢት ድሒሩ ካልኣይ፣ ፈረንሳዊ ኬቨን ቫኩሊን ብ59 ካልኢት ድሒሩ ሳልሳይ፣ ዮናስ ቪንጌጋርድ ብደቂቕን 13 ካልኢትን ድሒሩ ራብዓይ፣ ማቲው ቫንደርፖል ብደቂቕን 28 ካልኢትን ድሒሩ ሻዱሻይ፣ ስሎቬንያዊ ፕሪሞዝ ሮግሊች ብ2 ደቂቕን 30 ካልኢትን ድሒሩ ሻምናይ፣ ቢንያም ግርማይ ብ25 ደቂቕን 15 ካልኢትን ድሒሩ መበል 115 ተርታ ሒዙ። ብነጥቢ ታደይ ፖጋቻር ብ97 ነጥቢ መሪሕነት ተረኪቡ። ኢጣልያዊ ጆናታን ሚላን ብ92 ነጥቢ ካልኣይ፣ ኤርትራዊ ቢንያም ግርማይ ብ87 ነጥቢ ሳልሳይ፣ ሆላንዳዊ ማቲው ቫንደርፖል ብ80 ነጥቢ ራብዓይ፣ ቲም ሜርለር ድማ ብ72 ነጥቢ ሓምሻይ ተርታ ሒዙ። ኣብ ናይ ዓቐብ ውድድር እውን ታደይ ፖጋቻ ብሓሙሽተ ነጥቢ ማልያ ኣንበሳ ዓቐብ ወኒኑ ዘሎ ተቐዳዳማይ እዩ። ወዲ ጋንቱ ቤልጅማዊ ቲም ዌለንስ ብተመሳሳሊ ሓሙሽተ ነጥቢ ይኽተሎ። ዮናስ ቪንጌጋርድ ብሰለስተ ነጥቢ ሳልሳይ ተርታ ሒዙ። ብጋንታ ድማ ቲም ቪዝማ መሪሕነት ተረኪባ። ዩናይትድ ኣራብያን ኤምሬትስ ብደቂቕን 28 ካልኢትን ድሒራ ድማ ካልኣይ ተርታ ኮይና ትስዕብ ኣላ። ቱር ዲ ፍራንስ ሓሙስ 10 ሓምለ ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 201.5 ኪሎ ሜተር ዝርሕቀታ ውድድር ከካይዱ እዮም። ዙር ማግኒፊሰንት ኩንሃይ ረቡዕ 9 ሓምለ ብራብዓይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 172.5 ኪሎ ሜተር ዝርሕቀታ ውድድር እዮም ሸፊኖም። ኣብዛ ብቕጽበታዊ ውድድር ዓባይ ጉጅለ ዝተወደአት መድረኽ ድማ ኢስቶንያዊ ኣባል ኩዊክ ፕሮ ቲም ማርቲን ላስ ንውድድሩ ብ3 ሰዓትን 43 ደቂቕን 18 ካልኢትን ብምዝዛም ዕዉት ራብዓይ መድረኽ ኮይኑ። ኤርትራውያን ተቐዳደምቲ ምስ ዕዉት ብተመሳሳሊ ሰዓት መርሃዊ ቅዱስ መበል 15፣ ሄኖክ ሙሉብርሃን መበል 18፣ ናትናኤል ብርሃነ መበል 41፣ መትከል ኢዮብ መበል 65፣ ኤቨን የማነ መበል 76፣ ጴጥሮስ መንግስቲ ድማ መበል 89 ተርታ ሒዞም ሕንጻጽ ረጊጾም። ኣብ ናይ ግዜ ውድድር ቶማስ ሲልቫ ብ15 ሰዓትን 22 ደቂቕን 41 ካልኢትን መሪሕነቱ ዓቂቡ ወጺኡ። ሄኖክ ሙሉብርሃን ብ10 ካልኢታት ድሒሩ ራብዓይ፣ ብ44 ካልኢታት ድሒሮም ድማ መርሃዊ ቅዱስ መበል 36፣ ናትናኤል ብርሃነ መበል 45፣ ኤቨን የማነ መበል 46፣ መትከል ኢዮብ መበል 50፣ ጴጥሮስ መንግስቲ ድማ ብ15 ደቂቕን 14 ካልኢትን ድሒሩ መበል 86 ተርታ ሒዞም። ብነጥቢ ዴንማርካዊ ኣሌክሳንደር ሳልቢ ብ43 ነጥቢ መሪሕነት ቀጠልያ ማልያ ናይዚ ውድድር ተረኪቦም። ሄኖክ ሙሉብርሃን ብ19 ነጥቢ ሻድሻይ ተርታ ክሕዝ እንከሎ፣ መርሃዊ ቅዱስ ድማ ብሓንቲ ነጥቢ መበል 49 ተሰሪዑ። ኣብ ናይ ኣንበሳ ዓቐብ ስዊዘርላንዳዊ ሳይሞን ፔላውድ ብ29 ነጥቢ ቀዳማይ ኮይኑ ክመርሕ እንከሎ፣ ጴጥሮስ መንግስ ብትሽዓተ ነጥቢ ራብዓይ፣ ሄኖክ ሙሉብርሃን ድማ ብሓሙሽተ ነጥቢ ሻውዓይ ተርታ ሒዙ። እዚ ውድድር ሓሙስ 10 ሓምለ ብሓሙሻይ መድረኹ ኣብ ዝቕጽለሉ ድማ፣ ተቐዳደምቲ 168.7 ኪሎ ሜተር ዝርሕቀታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ድማ ኣዝየ የመስግን። ሰላም።